ኣብ መስቀል ከሎ ዝተዛረበን ሙሉእ ሓሳባት ወይ ከዓ ዘረባ ክንርኢ ኢና ማለት እዩ። ሸውዓተ ነገራት ተዛሪቡ ተዛሪብናዮ። ሸውዓተ እየን ነይረን። ሸውዓተ ከዓ ናይ ፍጻሜ። ስለዚ ጎይታና ዝሓተሞ ነገር ንዕኡ ክንሪኦ ኢና ማለት እዩ። ሕጂ እቲ ኣገዳስነቱ ሓደ ጎይታ ኣብ መወዳእታ ዝበሎ እዩ። ክኸይድ ከሎ ዝተዛረበን ዘረባ እየን ማለት እዩ። እንደገና ከዓ ኣበይ ኮይኑ ከዓ ተዛሪብዎ ከዓ ኣብ መስቀል ኮይኑ ማለት እዩ። ኣብ ስቓይ ኮይኑ ዝተዛረበን ዘረባ እየን ማለት እዩ። ስለዚ ኣገደስቲ እየን ብጣዕሚ። ካልኣይ እውን ቃል መስቀል እዩ ከዓ ማለት እዩ። ቃል መስቀል ድማ ንዓና ሓይልና እዩ። ቃል መስቀል ነቶም ዝጠፍኡ ዕሽነት ኢሎ፣ ንዓና ነቶም ንድሕን ግን ሓይሊ ኣምላኽ ንምድሓን እዩ ኢልዎ ኣሎ ማለት እዩ። ስለዚ ቃል መስቀል ስለ ዝኾነ እውን ክንሪኦ ኢና ማለት እዩ። ነዚ ኣብተን 6 ሰዓታት ዝጸናሓለን ሰዓታት ዝተዘርበን ዘረባታት ኣገደስቲ እየን። ንዐአን ክንርኢ ኢና ማለት እዩ። ቀዳመይቲ እንታይ ተዛሪቡ? ኣቦይ ዝገብርዎ ኣይፈልጡን እዮም እሞ ኣይትሓዝሎም ኢሉ። ካልኣይ ነቲ ሽፍታ ዝነበረ ሎሚ ምሳይ ኣብ ገነት ከም እትኸውን ብሓቂ እብለካ ኣለኹ ኢሎ ማለት እዩ። ሳልሳይ ኣቲ ሰበይቲ እንሆ ወድኺ፣ ነቲ ወዲ መዝሙር ከዓ ምስ ረኣየ እንታይ ኢሉ? እንሀት ኣዴኻ፣ እንሃ ኣዴኻ ኢሎ ማለት እዩ። ራብዓይ ኣምላኸይ ኣምላኸይ ንምንታይ ሓደግካኒ? ካልእ ከዓ ተፈጸመ ከዓ ኢሉ ማለት እዩ። ጸማእኩ እምበር፣ ጸማእኩ፣ ድሕሪኡ ተፈጸመ፣ ድሕሪኡ ከዓ ኣቦይ ንነፍሰይ ኣብ ኢድካ ማዕቁብ ኣለኹ ዝብል ዘረባታት ተራእዩ፣ ተዛሪቡ ማለት እዩ። ሸውዓቲኤን እዚአን ተዛሪብወን። ሕጂ ሕልፍ ሕልፍ ኢልና ክንርኢ ኢና ማለት እዩ። ቀዳመይቲ ኣብ ሉቃስ 23:34 እሞ ንገንጽል። ሉቃስ 24፣ 23፣ 34 ማለት እዩ። ከምዚ ኢሉ፣ የሱስ ድማ ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም በለ ይብለና ማለት እዩ። ንክዳውንቱ ከዓ ዕጫ ኣውዲቖም ተማቐልዎ ይብለና። ስለዚ ጎይታ እንታይ እዩ ዝብል ዘሎ? ዝገብርዎ ኣይፈልጡን እዮም እሞ ሕደገሎም። ንመን እዩ ከምኡ ዝብል ዘሎ? ነቶም ዓመፅቲ፣ ነቶም ዘላግፅሉ ዝነበሩ፣ ነቶም እሱ ክርስቶስ እንተኾይኑ ርእሱ እስከ የድሕን ዝብሉ ዝነበሩ፣ ነቶም ቀሚሹ ዝተማቐሉ፣ ነቶም ዝወግእዎ፣ ብሓፈሻ ንኹላቶም ነቶም ዓመፅቲ፣ ነቶም ኣንጻሩ ዝኸዱ ዝነበሩ ብምልኦም ከምኡ ኢሉ ክጽሊ ከሎ ኢና ንርኢ ማለት እዩ። ስለዚ ናይ ጎይታ እንታይ ኢና ንርኢ? ጎይታና የሱስ ክርስቶስ ስለ ርእሱ ዘይጣበቕ ምንባሩ ንርኢ ማለት እዩ። ስለ ርእሱ ሲ ንእሽተይ ሓንቲ እውን ትኹን ኣይተጣበቐን። ከምቲ ኢሳያስ ኣብ 53 ጽሒፍዎ ዘሎ፣ ነብሱ ንሞት ስለ ዝወፈያ ምስ በደለኛታት ከዓ ስለ ዝተቖጽረ፣ ስለዚ ግዲኡ ምስ ዓበይቲ ክመቕለ እዩ፣ መርከቡን ምስ ሓይላት ክመቅል እዩ ኢልዎ ኣሎ ማለት እዩ። ግና ሓጢኣት ብዙሓት ጸረ፣ ምእንቲ በደለኛታት ከዓ ለመነ ኢሉ ማለት እዩ። ሓጢኣት ብዙሓት ጾረ፣ ምእንቲ በደለኛታት ድማ ለመነ። ስለዚ ኣብዚኣ ዝልምና ዘሎ ምእንቲ እቶም በደለኛታት እያ ማለት እዩ። ምእንቲ እቶም ዝበደሉ፣ ንኣምላኽ ዝበደሉ፣ ንኣምላኽ ዘጉሃዩ፣ ስሊኦም እዩ ዝልምን ዘሎ ማለት እዩ። ኣቦይ ዝገብርዎ ኣይፈልጡን እዮም እሞ ሕደገሎም ክብል ከሎ ንርኢ ማለት እዩ። ሓጢኣቶም ሕደገሎም። ስለዚ እዚ ልማኖ እዚ ኣብ መስቀል እኳ ዝጀመረ ብህይወቱ ከሎ ሕሰብ እሞ፣ ሕጂ ጎይታና የሱስ ክርስቶስ ማዕረ ክንደይ ኮንሲስተንሲ ከም ዝነበሮ ወይ ከዓ ዕቱብነት ከም ዝነበሮ ኣብቲ ዝጓዓዞ ዝነበረ ኢና ንርኢ ማለት እዩ። ኣብ ምድሪ ከሎ ልክዕ ነዊሕ ጸሎት ከም ዝጸለየ ብፍላይ ኣብ ወንጌል ዮሃንስ 17 ንርኢ ኢና። ሕጂ እዛ መስቀል ምስ መጸ ከዓ ልክዕ ይልምን ኣሎ ማለት እዩ። ነታ ዝመጸላ ዕላማስ ንኻልኢት እውን እኳ ረሲዕዋ ከም ዘይፈልጥ ኢና ካብዚ ንስብል ማለት እዩ። በፍጽም ካብ ሓሳቡ ተፈልዩ ኣይፈልጥን ንዝመጸሉ ዕላማ ማለት እዩ። ስለዚ እዚ ልማኖ እዚ ንዓናኸ ይምልከተና ዶ እንተ ኢልና፣ እወ። ምኽንያቱ ሲ ንመን እዩ ለሚንዎ እዚ? ንዓመፀኛታት ወይ ከዓ ነቶም በደልቲ ወይ ድማ እምኒ ኣይደርበናን ምስኣቶም ልክዕ እዩ። ግን ክትብድል ከለኻ፣ ሓጢኣት ክትገብር ከለኻ፣ ክትዓሉ ከለኻ እንታይ ኢኻ ክትገብር ዘለኻ ማለት እዩ? ንኣምላኽ ትብድል። ንኣምላኽ ምብዳል ከዓ ሓጢኣት ድማ ሞት እዩ ዘምጽእ ማለት እዩ። ስለዚ ክርስቶስ ከዓ ስለ ሓጢኣት እዩ ሞይቱ ማለት እዩ። ብኸምኡ መንገዲ ብተዘዋዋሪ ልክዕ ኣብኡ ነይርና ኢና። ስለዚ እቲ ልማኖ ናይ ጎይታ ሕጂ እውን ይቕጽል እዩ ዘሎ ማለት እዩ። ጎይታ ተዛሪብናዮ ሲ ሊቀ ካህን ኢል፣ ካህን ከዓ እንታይ እዩ ዝገብር ኩሉ ግዜ? ካህን ኩሉ ግዜ ናብ እግዚኣብሔር እዩ ዘቕርብ። ካህን ኩሉ ግዜ ስርሑ እንታይ? ዕርቂ፣ ምዕራቕ እዩ ስርሑ። ካልእ ወላ ሓንቲ ስራሕ የብሉን ማለት እዩ። ካህን ኣብ መንጎ ሰብን ኣብ መንጎ ኣምላኽን ኮይኑ ይዓርቕ እዩ። ወላ ኣሮንሲ ከምኡ ዝገብር ነይሩ። ደቂ ካህን ኣሮንሲ እንታይ ዝገብር ነይሩ? እታ በጊዕ ናብኡ ትመጽእ፣ ኣሮን ከኣ ይሪኣ። እግዚኣብሔር ናይ ኣሮን ይሰምዕ ነይሩ ማለት። ሕጂ እውን ኣብዚ ግዜ እዚ ልክዕ ከምታ መስቀል ዝገበራ ጎይታና የሱስ ክርስቶስ ከምኣ እዩ ማለት እዩ። ምእንታና ከማልድ፣ ምእንታና ምእንቶም ክልምን ዝነብር ስለ ዝኾነ ፍጹም ከድሕኖም ይኽእል እዩ ይብለና ማለት እዩ። ሊቀ ካህን ማለት ስርሑ እንታይ እዩ? ምትዕራቕ እዩ ማለት እዩ። ሕጂ እኳስ ናይ ሊቀ ካህን ስራሕ ስለ ዝገብር ዘሎ ኢና ደው ንብል ማለት። ምስ በደልካ እኳሲ ጎይታ ኣብ ላዕሊ ሊቀ ካህን ኮይኑ ምእንታኻ ስለ ዝልምን ጥራይ ኢኻ ደው ክትብል ትኽእል ማለት። ምኽንያቱ ንሱ ሊቀ ካህን እዩ። ሊቀ ክህንነቱ ከዓ ልክዕ ዘለኣለም እዩ ማለት እዩ። ኣብ ገና ክሳብ ዳግማይ ዝመጽእ፣ ክሳዕ ዝፍጽመና፣ ክሳዕ ዝልውጠና ክቕጽል እዩ ማለት እዩ። ስለዚ ስለ ርእሱ ኣይተጣበቐን፣ ከምቲ ኣብ ፊልጲ ምዕራፍ 2 ፍቕዲ 5 ዝብሎ፣ ንሱ ከም መልክዕ ኣምላኽ ምዃኑ፣ ከም ምስሊ ኣምላኽ ንሱ ምምንዛዕ ከይረኣየ ዝብለና፣ መልክዕ ባርያ ወሲዱ ርእሱ ኣሕሰረ ዝብለና፣ ኣብዚኣ ስለ ርእሱ ፍጹም ይጣበቕ የለን ማለት እዩ። እኳ ደኣ ንሱ ባዕሉ ሓጢኣት ክሓድግ እኳ ዝኽእል ክንሱ እንታይ ይብል ኣሎ? ሕደገሎም ይብል ኣሎ ማለት እዩ። ካልኣይቲ ቃል፣ ነታ ካልኣይቲ ዘረባ ክንከይድ ኣብ ሉቃስ 23:43 እንታይ ኢሉ? የሱስ ድማ ኢሉ ነቲ ንመን እዩ እዚ ከዓኒ ነቶም ብገበኖም ወይ ከዓ ሸፋቱ ብምዃኖም ኣብ መስቀል ምስኡ ዝተሰቕሉ፣ ብዓመፅኦም ምስኡ ዝተሰቕሉ ከዓ እንታይ ኢልዎ? ሉቃስ 23 ካብ 39 ዘሎ ነገር ክንሪኦ ንኽእል ማለት እዩ። ሕጂ እንታይ ኢልዎ? ሎሚ ምሳይ ኣብ ገነት ከም እትኸውን ብሓቂ ይብለካ ኣለኹ በሎ ኢልና ማለት እዩ። ሕጂ ዘገርም ፍጻሜ፣ ክልተ ዓመፅቲ ንሞት ዝተፈርድሉ ኣብ መስቀል ልክዕ ንሞት እዮም ተፈሪዶም ዘለዉ። ሕጂ እዚኣቶም በቲ ሓደ ወገን ዕድለኛታት ክንብሎም ንኽእል ኢና ማለት። ምኽንያቱ እቲ ምስቃሎም ሲ ምስ ማንም ሰብ ኣይነበረን፣ ምስ ማንም ሰብ ኣይተሰቕሉን። ምስ መን እዮም ተሰቒሎም? ምስቲ ኩሉ ዝከኣሎ፣ ምስቲ ገባርን ሓዳግን፣ ምስቲ በዓል ስልጣን፣ ምስቲ ምቕሉል፣ ምስቲ ርሕሩሕ፣ ምስቲ ክምሕር ዝከኣሎ፣ ምስቲ ሓጢኣት ክሓድግ ዝከኣሎ፣ ምስቲ መርሖ ሞትን ሲኦልን ዘለዎ እዮም ዝስቀሉ ዘሎ ማለት። ስለዚ እዞም ሰባት እዚኦም ክልቲኦም ዕድለኛታት ምዃኖም ክንርዳእ ኣለና ማለት። ዘገርም ኣጋጣሚ፣ ሰብሲ ብሓጢኣቱስ ይፍረድ ይመውት እዩ። ግን ናይዚኦም ኣጋጣሚ እዚኦም ግን ልክዕ ምስቲ ወሃቢ ህይወት ዝኾነ ኣብኡ ክስቀሉ ከለዉ ኢና ንሪኦም ማለት እዩ። እቲ ኣጋጣሚ ብጣዕሚ እዩ ዝገርመካ ማለት እዩ። ሕጂ እቲ መንገዶም ግን ናብ በበይኑ ወሲድዎም ማለት እዩ። እምነቶም ግን ናብ በበይኑ ወሲድዎም ማለት። እቲ ሓደ ከንፀርፅር ከሎ፣ እቲ ሓደ ዘይኮነ ክዛረብ ከሎ፣ ዓመፅኡ ሸፊኑ ወይ ከዓ ዓመፅኡ ከይተኣመነ ንጎይታ ክዝልፎ እንከሎ፣ እቲ ሓደ ግን ካልእ ዘረባ ኢና ክንዛረብ ንርኢ ዘለና ማለት እዩ። ሕጂ ፍርዲ ኣምላኽ ክመጽእ ከሎ ወይ ከዓ ቃል እግዚኣብሔር ክመጽእ ከሎ ንክልተ መንገዲ ክወስደካ ይኽእል እዩ። ሓደ ክኹንነካ ይኽእል እዩ፣ ካልኣይ ከዓ ከድሕነካ እውን ይኽእል እዩ ማለት። ንክልተ ነገር እዩ ዝመጽእ ቃል ኣምላኽ። ምኽንያቱ እዚኦም ኣብ ፍርዲ ከለዉ እንታይ ዝብሎ ዘሎ? ኣብ ከምዚ ዝበለ ፍርዲ ከለኻ ንኣምላኽ ዶ ኣይትፈርሕን ኢኻ? ከምዚ ዓይነት ፍርዲ ወሪድዎም እናሃለወ እቲ ሓደ ንኣምላኽ ክፈርሕ ከሎ ብሰንኪ እቲ ዝወረዶ ፍርዲ፣ ብሰንኪ እቲ ዝወረዶ ኩነኔ ንእግዚኣብሔር ክፈርህ ከሎ ኢና ንርኢ ማለት። እቲ ሓደ ግን እዚ ፍርዲ እዚ ወሪዶ ክንሱ እኳ ንኣምላኽ ምፍራህ ኣብ እዝኑ ኣየእተዎን ማለት እዩ። እቲ ቃላቶም እዚ ናይ ክልቲኦም እስከ ንርኣዮም። ካብቶም ዝተሰቐሉ ገበርቲ ክፉእ እውን ሓደ ንስኻ ክርስቶስ እንተኾንካስ ንርእስኻን ንኣናን ኣድሕን ኢሉ የላግጸሉ ነበረ ኢሉ። እቲ ካልኣዩ ግና ኣታ ኣብ ከምዚ ዝበለ ፍርዲ ከለኻኸ ኣምላኽ ዶ ኣይትፈርህን ኢኻ? ንሕናስ ብሓቂ ብግብርና ዝግብኣና ተፈዲና፣ እዚ ግና ሓንቲ ክፍእቲ እኳ ኣይገበረን ኢሉ ገንሖ እዩ። ንየሱስ ከኣ ጎይታይ ብመንግስትኻ ምስ ትመጽእ ዘክረኒ በሎ። የሱስ ድማ ምሳይ ሎሚ ኣብ ገነት ከም እትኸውን ብሓቂ እብለካ ኣለኹ በሎ ብለና ማለት እዩ። ሕጂ የሱስ ፈጺሙ ኣይተጸባጸበን። ኣበይ ኔርካ ኢኻ ሕጂ ትመጽእ ኣይበሎን። እንታይ ደኣ ኢልዎ? ሎሚ ምሳይ ኣብ ገነት ከም እትኸውን ብሓቂ ይብለካ ኣለኹ ኢልዎ ማለት እዩ። ሓደ ኣይተጸባጸቦን፣ ኣበይ ኔርካ ኢኻ ኣይበሎን። ብሓጢኣቱ ክጸባጸቦ ኣይንርኢና ዘለና ማለት። ስለዚ ምሕረት ኣምላኽ ኣብዚ ንሪኦ ማለት እዩ። ስለዚ ከምቲ ዝልምን ይቕበል ዝብሎ፣ እታ ዝለመና እታ ዝኣመና ከዓ ረኺብዋ ማለት እዩ። ስለዚ በደሉ ይእመን ኣሎ ማለት። ኣብ ኤርምያስ እንታይ ኢሉ ቃል እግዚኣብሔር ሲ፣ እምበኣር እስከ ንእግዚኣብሔር ኣምላኽኪ ከም ዝጠለምኪ፣ ኣብ ትሕቲ ኩሉ ልሙዕ ኣእዋም፣ ኣብቶም ጓኖት ኣማልኽቲ ኣብዝን ኣብትን ጸፋዕፋዕ ከም ዝበልኪ፣ ቃለይ እውን ከም ዘይሰማዕኩም ኣበሳኺ ተኣመኒ ይብል እግዚኣብሔር ኢልዋ ንየሩሳሌም ማለት እዩ። ንጓኖት ከም ዝሰገድኪ፣ ንጓኖት ከም ዘምለኽኪ፣ ምስ ካልኦት ጠንቀላዕላዕ ከም ዝበልኪ፣ ከም ዝመንዘርኪ፣ ካባይ ከም ዝረሓቅኪ፣ ከም ዝጠለምክኒ እንታይ ግበሪ? በደልኪ ወይ ድማ ኣበሳኺ ተኣመኒ ኢልዋ ንየሩሳሌም። ልክዕ እዚ ኣብ የማን ጎይታ ዘሎ እንታይ ዝገብር ዘሎ? በደሉ እዩ ዝእመን ዘሎ ማለት። ንሕና ብሰንኪ ገበንና ኢና፣ እዚ ግን ወላ ሓንቲ እኳ ዓመፃ ኣይገበረን፣ ገለ በደል እኳ ኣይገበረን። ስለዚ ጎይታይ ብመንግስትኻ ምስ እትመጽእ ዘክረኒ። ጎይታ ከዓ ልክዕ እንታይ ኢልዎ? ሎሚ ምሳይ ኣብ ገነት ከም ዘለኻ ብሓቂ ይብለካ ኣለኹ ኢልዎ ማለት እዩ። ስለዚ እንታይ ገይሩ ክንብል ኢና እዚ ሰብ እዚ? ወላ ሓደ ዝገበረ የለን ማለት እዩ። ሓጢኣቶም ካብ ናትና ዝኽፍእ ጌርና ኣይንሕሰቦ። እቲ ፍልልይና እንታይ ጥራይ እዩ? ንሳቶም በታ ዝተፈርዱላ ብቐጥታ ክሞቱ እንከለዉ፣ ንሕና ግን ምኽንያት ሓጢኣት ካብ ንእሽተይ ክሳብ ዓቢ ናብ ሞት እዩ ዘብጽሕ ማለት እዩ። ኣብ ቅድሚ እግዚኣብሔር ሓጢኣት ንእሽተይ ዓቢ የለን፣ ኩሉ ንፍርዲ እዩ ዘብጽሕ። ኣንለስ ኣብ ክርስቶስ ዘይመጺኻሲ ንኹሉ ናብ ሞት እዩ ዝወስደካ ማለት እዩ። እቲ ፍልልይና ግን ንሕና ብህይወት ንነብር ኣለና። ልክዕ ጎይታ ክሳዕ ዝመጽእ ብቐጥታ ከምቲ ንሱ ናብ ገነት ዝኣተወ ኣብ መስቀል ኮይኑ ኣይኮናን። እታ ፍልልይና እዚኣ ጥራያ ማለት እዩ እምበር ካብኣቶም ንሕሸሉ ምንም የብልናን ማለት እዩ። ስለዚ ሰብ እዚ ግብራዊ ዝኾነ እምነት ይወስድ ኣሎ ማለት እዩ። ኣብቲ ከምቲ ካልእ ከንጸርጽር ምተገብኦ ነይሩ። ምኽንያቱ ስቓይ ኣብ መስቀል ክሰቕሉኻ ከለዉ ሲ ቀሊል ኣይኮነን ማለት እዩ። እቲ ስግኦም ንባዕሉ ሓደ ግዜ ብዛዕባ ስኮርጂንግ ምግራፍ ዝብል ይርኢ ነይረ ሲ፣ ሕጂ ከመይ ገይሩ ተጻዊሩ ሰብ ከማን ክኸይድ ይኽእል ይገርመካ እዩ። ዋላ ምስ ቀለጥዎም ጨው ክሳብ ይገብሩሎም እዮም ይብሉኻ ማለት እዩ። ኣብቲ ዝተቐልጠ ስጋኻ ሕጂ ከቢድ እዩ። ኣብ ከቢድ ስቓይ እንድሕር ኣለኻ ክተንጸርጽር ጥራይ ኢኻ ትደሊ፣ ክተንጸርጽር ጥራይ እዩ ዝገብረካ ማለት እዩ። ግን እዚ ሰብ እዚ ንዓ ተጻዊሩ ከማን ኣብ ጎይታ ክእመን ከሎ፣ በደሉ ተኣሚኑ ንጎይታ ድማ ምሕረት ክሓትት ከሎ ንሪኦ ማለት እዩ። ስለዚ ጎይታ እታ ካልኣይቲ ቃሉ እንታይ ነይራ? ሎሚ ኣብ ገነት ምሳይ ከም ዘለኻ ብሓቂ ይብለካ ኣለኹ ኢሉ ኣብ መስቀል ኮይኑ ማለት እዩ። ግና ኣብ መስቀል ኮይኑ ኣብ ስቓይ ከሎ እውን ከምዚ ክንብል ከሎ ኢና ንሪኦ። ሳልሰይቲ ቃል ዮሃንስ 19:26 እንታይ ትብል ተዛሪቡ ጎይታ የሱስ? ነዲኡን ነቲ ዘፍቅሮ ወዲ መዝሙርን ኣብ ጥቕኡ ደው ኢሉን ምስ ረኣየ ኢሉ፣ ነዲኡ ኣቲ ሰበይቲ ኢልዋ፣ እንሆ ወድኺ በላ ይብለና። ነቲ ወዲ መዝሙር ከዓኒ እንሃ ኣዴኻ ኢልዎ ማለት። ሕጂ እንታይ ዝገብር ዘሎ ተልና ጎይታና የሱስ ክርስቶስ ኣብ ሮሜ ምዕራፍ 8 እንታይ ኢልና እዩ? ሕጊ ብምሉእ ብክርስቶስ ከም ተፈጸመ፣ ከም ዝፈጸሞ ክርስቶስ ንርኢ ኢና ማለት እዩ። ኣብ ትሕቲ ሕጊ ምዃኑ እውን ኣብ ገላትያ ምዕራፍ 4 እውን ክርስቶስ ዝባዕሉ ኣብ ትሕቲ ሕጊ ምዃኑ ኣብኡ ንርኢ ኢና ማለት እዩ። ስለዚ ንሕጊ ብምሉእ እዩ ዝፍጽሞ ጎይታ የሱስ ክርስቶስ። ንወለዱ ሲ ሉቃስ እውን እንታይ ኣብ ምዕራፍ 2 ቁጥሪ 51 ይእዘዞም ድማ ነበረ ኢልና እዩ። ጎይታ የሱስ ክርስቶስ ሲ ልክዕ ኩሉ ይእዘዞም ከም ዝነበረ ንወለዱ ፍጹም እዙዝ ውላድ ከም ዝነበረ ኢና ንርኢ ንወለዱ ማለት እዩ። ስለዚ ናይ ቦኽሪ እዩ ዝሓሊ ዘሎ ማለት እዩ። ነዲኡ ዝኣሊ ይገድፈላ ኣሎ ማለት እዩ። ምኽንያቱ እንታይ ትብል ዘላ ብድሕሪኡ ሲ እቲ ወዲ መዝሙር ካብ ሽዑ ጀሚሩ ሲ ናብ ቤቱ ወሰዳ እያ ትብል ማለት እዩ። ስለዚ እንታይ ዝገብር ዘሎ ልክዕ ኣብ መስቀል ኮይኑ ሓልዮት ናይ ስድራ ሓልዮት እውን ይሓሊ ኣሎ ማለት እዩ። ሓላፍነት ዘይስምዖ ሰብ ኣይነበረን። ኣገልጋሊ ናይ ኣምላኽ እዩ ብልክዕ ኣገልግሎቱ እውን ዕድሚኡ ምስ ኣኸለ ድሕሪ 30 ዓመት እዩ ጀሚሩ። ክሳብ ሽዑ ዘሎ ዕድሚኡ ኣገልጊልዎም እዩ። ኣብታ መስቀል ከሎ እውን ሓልዮት ነዲኡ ክሓሊ ከሎ ኢና ንርኢ ማለት እዩ። ክብሪ ንኣምላኽ ይኹን ማለት እዩ። ራብዐይቲ ኣብ ማቴዎስ 27:46 እንታይ ኢሉ? "ኣምላኸይ፣ ኣምላኸይ፣ ስለምንታይ ሓደግካኒ?" ኣብ መዝሙር 22 ከምዚ ይብል ኣሎ፣ "ካብ ምርደኤይን ቃላት ኣፈይን ኣዚኻ ርሑቕ ኢኻ" ኢሉ እንዳቐጸለ ክኸይድ ከሎ፣ "ኣራውሕ ባሳን ከቢቦምኒ፣ ኣኽላባት ከቢቦምኒ፣ ኣራውሕ ባሳን ኣማእኪሎምኒ" እንዳበለ ይዛረብ ማለት እዩ። ስለዚ ጭንቂ ቀሪቡ ኣሎ እሞ ዝሕግዘኒ የብለይን ዝብል ኣሎ ማለት። ሕጂ ከም ሰብ እቲ ዝወርዶ ዝነበረ መከራ ቀሊል ኣይኮነን ማለት እዩ። ዋላ እንታይ ኢሉ ከም ጸለየ ኣብ ዮሃንስ ዝክሪና፣ "ካብዛ ሰዓት እዚኣ ኣድሕነኒ፣ ግናኸ ነዛ ሰዓት እዚኣ እየ ዝመጻእኩ" ከዓ ክብል ከሎ ንርኢ ማለት እዩ። ሕጂ ክብደት ናይቲ ነገር ከም ዝስምዖ ክንፈልጥ ኣለና ማለት እዩ። ፍጹም ሰብ ክንብሎ ከለና እዚ ሓጢኣት ዳኣሉ ዘይገበረ፣ ሓጢኣት ዳኣሉ ዘይለኸፎ እምበር ቃንዛ ናይ ሰብ ኣይስምዖን ማለት ኣይኮነን ማለት እዩ። ስለዚ "ኣምላኸይ፣ ኣምላኸይ፣ ንምንታይ ሓደግካኒ?" ክብል ከሎ ካብቲ ጭንቂ ዝተላዕለ፣ ካብቲ መከራ ዝተላዕለ እዩ። "ንምንታይ ሓደግካኒ?" ዝብል ዘሎ ማለት እዩ። እግዚኣብሔር እውን ገጹ ክኽውለሉ፣ ክቑጥዖ ከሎ፣ ምኽንያቱ ብምሉኡ ሓጢኣት ናትና ኣብኡ ከንብሮ ከሎ፣ ዝበደልናዮ ኩሉ ንሱ ክቕጽዖ ከሎ ቀሊል ኣይኮነን ማለት እዩ። ስለዚ እዘን ኣብ መስቀል ዝጸንሓለን ሰዓታት እንታይ እየን ነይረን? እግዚኣብሔር ዝተቖጥዖ ሰዓት፣ ኩሉ በደልና መቕጻዕትና ኣብኡ ዘውረደሉ ሰዓት እዩ። ከምዚ እንዳኾነ ከመይ ገይሩ "ኣምላኸይ፣ ኣምላኸይ፣ ስለምንታይ ሓደግካኒ?" ዘይብል? ኣብ ግዜ ጭንቂ፣ ግዜ መከራ ሲ ይስምዓና እኳ፣ እግዚኣብሔር ጠቕላላ ምሳና ከምዘየለ ኮይኑ ዝስምዓና ግዜ ኣሎ ማለት እዩ። ስለዚ ከምኡ ስለ ዝተሰምዓካ ግን ኣምላኽ ተሰዊሩ፣ ኣምላኽ ካባኻ ርሒቑ ማለት ኣይኮነን። እግዚኣብሔር ህላውነቱ እውን ኣብ ምልእቲ ምድሪ፣ ኣብ ሙሉእ ዓለም እዩ። ስለዚ እግዚኣብሔር ምስኡ ነይሩ እዩ። ዋላ ኣብ ካልኣይ ቆሮንቶስ ከማን እንታይ ኢሉ ማለት ኢሉ፣ ክርስቶስ ኣምላኽ ንርእሱ ምስ ዓለም ክዓርቃ ከሎስ ኣብ ክርስቶስ ነበረ እሞ በደሎም ኣይሓዘሎምን ይብል። ስለዚ እቲ ዕርቂ ኣብ መስቀል እዩ ዝፍጸም ዘሎ ማለት እዩ። ዕርቂ ክፍጸም ከሎ ኸ ኣቦ ድማ ነይሩ እዩ ኣብኡ። ኣብቲ ግዜ መቕጻዕቲ እኳስ ምስኡ ነይሩ። ወላ ጎይታ እንታይ ኢሉ ኣሎ? "ግናኸ በይነይ ኣይኮንኩን፣ ኣቦይ ምሳይ ከም ዘሎ" ኢሉ እዩ ማለት። ስለዚ እቲ ዕርቂ እዩ ዝፍጸም ዘሎ ማለት እዩ። ይቕጻዕ እዩ ዘሎ ማለት እዩ። ይፍጽም እዩ ዘሎ። ሓጢኣትና፣ በደልና ኩሉ ናብኡ እዩ ዝወርድ ዘሎ ማለት እዩ። እቲ ምእንቲ በደለኛታት ለመነ ዝብሎ ዘሎ፣ ሓጢኣት ብዙሓት ጾረ ዝብል ዘሎ ማለት እዩ። ጻድቕ እምበራይ ብፍልጠቱ ንብዙሓት ከጽድቕ እዩ ዝብሎ ዘሎ እዩ። እዚ ነገር እዚ ክፍጸም ከሎ ናይ ግድን እዩ "ኣምላኸይ፣ ኣምላኸይ፣ ስለምንታይ ሓደግካኒ?" ክብል። ክብሪ ንኣምላኽ ይኹን። እቲ ሓምሻይ፣ ናብቲ ሓምሸይቲ ክንከይድ፣ ካልእ እንታይ ኢሉ? "ጸማእኩ" ኢሉ። ኣብ ዮሃንስ 19:28፣ ድሕሪ እዚ የሱስ ኢሉ፣ "ኩሉ ከም እተፈጸመ ፈሊጡ፣ እቲ ጽሑፍ ምእንቲ ክፍጸም ጸማእኩ" በለ ኢልና ማለት እዩ። ኣብ ዝገርመካ ነገር እንታይ ትሰምዕ ኢኻ? ብፍላይ ኣብ ሕብረተሰብና ብብዝሒ ይሰምዕ ኣነ። ሰብ ኣብ ኣጋ ሞቱ ክመውት ከሎ እዚ "ማይ ኣስትዩኒ" እዩ ዝብል ይብሉኻ ማለት እዩ። ሕጂ ነታ ሞቱ ዝቐረበላ እኳ ማይ እኳ ሰትዩ ከይመውትሲ ንዓ ከኣ ከማን ከይተረፈት ከሊኦሞ ማለት እዩ። ሕጂ ሰብሲ ማዕረ ክንደይ ጨካን እዩ። ትማሊ ምስ ሳሚ ንዕልል ነይርና ብዚ ርህራሄ ክሳብ ዘይብሉ እዩ ዝኸውን። በቃ እንታይ ክንብል ኢና? ጭካነ ናይ ሰብ ከመይ ክንገልጾ ኢና? ብጣዕሚ ጨካን ዝቕየር ማለት እዩ። ኣንለስ ብእግዚኣብሔር ተደይ ኮይኑ ሰብ ብጣዕሚ እዩ ጨካን። ስለዚ ነታ ማይ ጽምኢ እኳ ከሊኦሞ፣ ኣብ ክንዳኣስ መጺጽ የስትይዎ ኣለዉ ማለት እዩ። "ንጽምአይ መጺጽ ኣስተይኒ" ከም ዝብል ቃሉስ ልክዕ መጺጽ ክህብዎ ከለዉ ኣብዚ ንርኢ ማለት እዩ። ስለዚ "ጸማእኩ" ክብል ከሎ ከዓ ልክዕ ሰብ ምዃኑ እዩ። ሰብ ስለ ዝኾነ ይጸምእ፣ ይጠሚ ነይሩ እዩ። ዋላ ነታ ሰበይቲ፣ ሳምራዊት ሰበይቲ ኣብቲ ዒላ ክረኽባ ከሎሲ ብላዕ ምስ በልዎሲ ሰብ ደኾን ኣምጽእ ይብሉ እዩ። ሕጂ ካብ መግቢ ፍቓድ እግዚኣብሔር ስለ ዘቐድም ደኣሉ እምበር ጥሜት ስለ ዘይተሰምዖ ኣይኮነን። ግን ነታ ጥሜቱ ሰዊኡሲ ኩሉ ግዜ በጃ ህዝቢ ስለ ዝነብር፣ በጃ ሰብ ስለ ምንባሩ እኳ በጃ ካልኦት ደኣ እምበር ንርእሱ ስለ ዘይነብር ማለት እዩ። ብልዐይስ እንታይ ኢሎም? ፍቓድ ኣምላኽ ክገብር ዕይኡ እውን ክፍጽም እዩ ኢልዎም ማለት እዩ። እዚ ብዚ እንታይ ይብል ኣሎ? ጸማእኩ ክብል ከሎ ንርእዮ ማለት እዩ። ካልእ ሻድሻይ ቃል ዝተዛረቦ እንታይ ነይሩ? ኣብ ዮሃንስ 19:30 የሱስ ከኣ ኢሉ፣ እቲ መጺጽ ምስ ጠዓመ ተፈጸመ በለ፣ ርእሱ ኣድነነ፣ ነብሱ ወጸት ኢልና ማለት። ስለዚ ተፈጸመ በለ። ተፈጸመ ማለት ናይ ግሪክ ቃል ንፈልጦ ኢና ኩልና፣ ቴቴለስታይ፣ ካብ ሙሉእ ምድሓን ናብ ሙሉእ ምድሓን፣ ካብ ሙሉእ ጎደሎ ዘይብሉ ፍጹም እዩ ማለት። ኣብዚ ተፈጸመ ዝብል ቃል ሲ ብዙሕ ነገር እዩ ተፈጺሙ ማለት። ከምዚ እንታይ ንብሎ ብእንግሊሽ ወይ ፓኬጅ ንበሎ ማለት። ስለዚ ተፈጸመ ክብል ከሎ እንታይ ተፈጺሙ ተልና ገለ ክንጥርንፎም ክንፍትን ንሓን ፈቓድ ኣቦ ተፈጺሙ፣ ኣብኡ ብነቢያት ዝተነግረ ቃል ወይ ከዓ ትንቢት ተፈጺሙ፣ ዓወት ኣብ ልዕሊ ሰይጣን ተመዝጊቡ ወይ ተፈጺሙ፣ ኣብ ልዕሊ ሕልቅነትን ስልጣናትን፣ ስቓይ እውን ተፈጺሙ ብዓብዩ ማለት እዩ። ናይ ጎይታ ስቓይ ከዓ ልክዕ ኣብኣ ተሰቒላ ተፈጺማ ማለት። ዝተፈጸመ ክብል ከሎ ዝዓርፈሉ ቃል ይዛረብ ዘሎ ማለት። ስለዚ ኣብ ዮሃንስ 17:1 እንታይ ኢሉ? ነታ ፈቓድ ኣቦ ተፈጺሙ ትብል ክንሪኣ። የሱስ ኢሉ ኣብ ዮሃንስ 17 ፍቕዲ 1 እንተ ደኣ ገንጺልኩም ምሳይ ተንቢብኩም ወይ ተሪኢኹሞ ጽቡቕ እዩ። ይቕልጥፍ ኣለኹ ድየ? ጽቡቕ ኣለኻ። ኦኬ። ስለዚ እንታይ ኢሉ? የሱስ ኢሉ፣ እዚ ተዛሪቡ ኣዒንቱ ናብ ሰማይ ቋሕ ኣቢሉ በለ፣ ወኣቦይ ንወድኻ ኣብ ልዕሊ ስጋ ዘበለ ምልኪ ሂብካዮ ኢኻ እሞ ንሱ ምእንቲ ከኽብረካስ ንወድኻ ኣኽብሮ እዩ። ኣምላኽ ሓቂ ንስኻ በይንኻ ምዃንካን ነቲ ዝለኣኽካዮ የሱስ ክርስቶስን ክፈልጡ ናይ ዘለኣለም ህይወት እዚኣ እያ። ኣነ ነቲ ክገብሮ ዝሃብካኒ ግብሪ ፈጺመ ኣብ ምድሪ ኣኽበርኩኻ። ወኣቦይ ሕጂ ድማ በቲ ዓለም ከይተፈጥረት ኣባኻ ዝነበረኒ ክብሪ ኣኽብረኒ ኢሎ ማለት። ስለዚ እንታይ ኢሉ? እቲ ኣቦ ሂቦ ዝነበረ ትእዛዝ ፈጺሙ። እታ ትእዛዝ ናይ ዘለኣለም ህይወት ምዃና ይፈልጥ ኣለኹ ኢሉ። ስለዚ እታ ናይ ዘለኣለም ህይወት እትወሃበላ፣ እትዕደለላ ሰዓት ኣኺላ ኣላ ማለት። ፍቓድ ኣቦ እትፍጸመላ ሰዓት ኣኺላ ኣላ ማለት። ተፈጸመ ክብል ከሎ ሓደ ካብቲ ዝተፈጸመ ነገር እንታይ እዩ? ናይ ኣቦ ፍቓድ፣ ካብ ዘለኣለም ኣቦ ሒዝዎ ዝነበረ ፍቓድ፣ ኣቦ ሒዝዎ ዝነበረ ፕላን ወይ ከዓ መደብ ይፍጸም ኣሎ ማለት። ካልኣይ እቲ ብነቢያት ዝተነግረ ቃል ከዓ ትንቢት ከዓ ፍጻሜ ይረክብ ኣሎ። ንኣብነት መዝሙር 34:20 እንታይ ኢሉ ኣሎ? ናይ ጻድቕ መከራ ብዙሕ ምዃኑ ተዛሪቡ ሲ ኣዕጽምቱ ሓንቲ እኳ ኣይክትስበርን እያ ከዓ ኢሉ ማለት። እዚ እውን ፍጻሜ ዝረኸበሉ ግዜ። መዝሙር 22 ብዓብዩ ኣብኡ ደሎ ጭንቂ፣ ክዳነይ ተማቐልዎ ዝብል ልክዕ ከምታ ዝተነብያ ዳዊት ዘይርድኦ ዳዊት ይንበ ነይሩ ማለት እዩ። ምስኡ ምስ ህይወት ዋላ ምትሓዝ ነይርዎ ድዩ ኣይነበሮን ደዓ ኣይንፈልጥን። ንዳዊት ግን ቀሚሹ ተማቒሎም እሞ ኣይንሰምዕ ኢና ማለት ኣይተማቐልዎን ናይ ቀሚሽ። ዳዊት ይንበ እዩ ዘሎ ማለት ንክርስቶስ ነቲ ሓቀኛ ዳዊት ዝኾነ እዩ ዝንበ ዘሎ ማለት። ስለዚ እዚ እውን ይፍጸም ኣሎ፣ እቲ ፍጻሜ ይረክብ ኣሎ፣ ትንቢት እውን ማለት። ልክዕ ካብ ምውላዱ ክሳብ ስቕለቱ ሒዞም ተነበይዎ፣ ነቢያት ተነበይዎ ፍጻሜ ይረክብ ኣሎ ማለት። ካልእ እቲ እግዚኣብሔር ዝሃቦ ተስፋ ይፍጸም ኣሎ። ሳልሰይቲ ማለት እዩ። ቀዳመይቲ ፍቓድ ኣቦ ኢልና፣ ካልኣይቲ ብነቢያት ተነግረ ቃል፣ ሳልሰይቲ ከዓ ዓወት ኣብ ልዕሊ ሰይጣን ተመዝጊቡ ማለት። ንኣዳም እንታይ ኢልዎ ነይሩ? እግዚኣብሔር ሲ ንኣዳምን ሄዋን ብደበሎ ገይሩ ከዲንዎም እዩ፣ ተስፋ እዩ ዝህቦም ዘሎ። ንተመን ግን ዘርኢ እዛ ሰበይቲ ርእስኻ ጭፍለቕ፣ ንስኻ ድማ ሽኾንኡ ክትነክስ ኢኻ ኢልዎ ማለት። ሽኾንኡ ነኺስዎ እዩ ማለት። ንዓና እውን ሽኾንና ነኽሰና እዩ፣ ርእስና እዩ ዘይጭፍልቐና እምበር ንሕና ኢና ርእሱ ንጭፍልቖ። ዘርኢ ክርስቶስ ስለ ዝኾንና ብኣብርሃም ጌርና ማለት። ስለዚ እዚ ተፈጺሙ ማለት ኣብ ዕብራውያን ምዕራፍ 2 ከምኡ ኢሉና ኣሎ ማለት እዩ። ነቲ ሓይሊ ሞት ኣብ ኢዱ ዝሓዘ ዲያብሎስ ክሰዓር ምእንቲ ኢሉ ነቶም ውሉድ ብስጋን ደምን ከም ዝሓምሮም ኣብኡ ተዛሪቡ ኣሎ ማለት። ዮሃንስ እውን ብዓብዩ ወዲ ኣምላኽ ግብሪ ዲያብሎስ ከፍርስ ተገልጸ ኢሉ ቀዳማይ ዮሃንስ 3:8። ኣብ ቆሎሴ እውን ተዛሪቡ ኣሎ። ነቶም ሕልቅነትን ስልጣናትን ብግልጺ ከም ዘስተሓፈሮም ብመስቀሉ ገይሩ ብግልጺ ብመስቀሉ ኣብቲ መስቀል ኣብዚ መስቀል እዚ ኩሉ ዝግበር ዘሎ ማለት ኣብ መስቀል ሲ ሙሉእ ዓወት እዩ ዝፍጸም ዘሎ ብሞቱ። ምኽንያቱ ንሞት ብሞት እዩ ስዒርዎ ጎይታና የሱስ ክርስቶስ። ብሓይሊ ሞት ነቲ ሓይሊ ሞት ኣብ ኢዱ ዝሓዘ ዲያብሎስ ሲ ብሞቱ እዩ ስዒርዎ ማለት። ስለዚ ክመውት ከሎ ሞት ከዓ ይሰዓር ኣሎ፣ ስልጣን ሞት ይሰዓር ኣሎ ማለት። ስልጣን ሞት ካብ ሰይጣን ናብ መን? ናብ ጎይታ ይመጽእ ኣሎ ማለት። ስለዚ ሓይሊ ሞት ሒዙ ከጽንዖ ተዘይከኣለ ማለት ክትንስእ ስለ ዝኾነ በታ ብሞቱ ዝተመዝገበት ዓወት ግን ርእሲ ዲያብሎስ ኣብዚኣ ተጨፍኒቓ እያ ማለት እዩ። ኣብ መስቀል ዓቢ ምድሓን ተፈጺሙ። ኣብታ መስቀል ጎይታ ርእሲ ዲያብሎስ ጨፍሊቕዎ ነቲ ብፍርሃት ሞት ዝኣስረና ዝነበረ ድማ ስዒርዎ ማለት እዩ። እቲ ራብዓይ ስቓይ ናይ ጎይታ ከዓ ተፈጺሙ ኣብዚ ይውዳእ ኣሎ ማለት እዩ። መዝሙር 22 እስከ ንርኣዮ እስኪ ገለ። መዝሙር 22 ገለ ተዛሪብናዮ ሲ፣ ብፍላይ ካብ 11 እንታይ ኢሉ ኣሎ? ጭንቂ ቀሪቡ ኣሎ ኢሉ፣ ዝሕግዘኒ እውን የልቦን እሞ ካባይ ኣይትርሓቕ ኢሉ። ብዙሓት ኣራውሕ ከቢቦምኒ፣ ብርቱዓት ኣራውሕ ባሳን ኣማእኪሎምኒ። ከምቲ ዝዝርፍን ዝጓዝምን ኣንበሳስ ጎረርኦም ይኸፍቱለይ ኣለዉ። ኣነ ከም ማይ ፈሰስኩ፣ ብዘሎ ኣዕጽምተይ ተፈላልዩ። ልበይ ከም ስምዒ ኾነ፣ ኣብ ማእከል ኣምዑተይ ከኣ መኸኸ። ሓይለይ ከም ገልዒ ነቒጹ፣ ልሳነይ ኣብ ትንሓገይ ጠቢቑ። ናብ መሬት ሞት ኣውዲቕካኒ፣ ኣኽላባት ከቢቦምኒ፣ ኣኼባ ገበርቲ እከይ ኣማእኪሎምኒ። ነእዳወይን ነእጋረይን ሸንኪሮምዎ እዮም እሞ፣ ንኹሉ ኣዕጽምተይ ክቖጽሮ እኽእል እየ። ንሳቶም ይጥምቱንን ይዕዘቡንን ኣለዉ። ንኽዳውንተይ ይማቐልዎ፣ ንቐምሸይ እውን ዕጻ የውድቕሉ። ጐይታየ፣ ንስኻ ግና ካባይ ኣይትርሓቕ። ንስኻ ሓይለይ ኢኻ፣ ንምርዳእ ቀልጥፍ። ንነፍሰይ ካብ ሴፍ፣ ነታ ቀንደይ ከኣ ካብ ኢድ ኣኽላባት ኣናግፋ። ካብ ኣፍ ኣንበሳ ኣድሕነኒ፣ ካብ ቀርኒ ጎባይ ሰማዕካኒ እንዳበለ እቲ ጭንቁ ይገልጽ። ኣብዚ ማሲ ጭንቂ ቀሪቡ ኣሎ እሞ መን እዩ ዘድሕነኒ? ካባይ ኣይትርሓቕ ክብል ከሎ ኢና ንርኢ ማለት። ስለዚ ብርቱዕ ጭንቂ ከም ዝነበሮ ክርዳእና ኣሎ ማለት። ተፈጸመ ክብል ከሎ፣ ስለዚ መከራ ናቱ እውን የብቅዕ ኣሎ ማለት። ኣብ መዝሙር 50 ከምዚ እዩ። ስለዚ እቲ ምግራፍ ማዕረ ክንደይ ከቢድ እዩ። ስለዚ እቲ ስቓይ እዚ፣ ጎይታ ዝዓርፈላ ግዜ በጺሓ እያ። ስቓይ ዝውድኣሉ ግዜ ቀሪቡ እዩ። ለካ ንኹሉ መወዳእታ ኣለዎ ማለት። ስለዚ ናይ ጎይታ ስቓይ እውን ኣብዚ ክቐርብ፣ ክውዳእ ዝቐረበሉ ግዜ እዩ። መዝሙር 50 ከምዚ ኢሉ፣ ካብ 5 ክሳብ 9 ኣንቢብና፣ እግዚኣብሔር ኣምላኽ እዝነይ ከፈተለይ ኢሉ። ኣነ እውን ኣይኣበኹን፣ ኣየድሓርሓርኩን። ዝባነይ ንገረፍቲ፣ መዕጉርተይ ከኣ ንነጸይቲ ጸጉሪ ሃብኩ ኢሉ። ገጸይ ድማ ካብ ጸርፍን ጡፍ ምባልን ኣይከወልኩን ኢሉ። ስለዚ ንገጸይ ከም ዓረ ገበርኩዎ፣ ከም ዘይሓፍር ከኣ ፈለጥኩ። እቲ ዘጽድቐኒ ቀረባ እዩ። መን እዩ ዝማጎተኒ? ብሓደ ንቑም፣ መን ከ እዩ ተጻራርየ? ይቕረበኒ። ኖ እግዚኣብሔር ኣምላኽ ይረድኣኒ፣ ዝኹነኒ ደኣ መን እዩ? ኖ ኩላቶም ከም ዓለባ ክበልዩ፣ ብልዒ እውን ክበልዖም ኢሉ። እምበኣር ጭንቂ መከራ እውን መወዳእታ በጺሑ ሕጂ ማለት እዩ። ናብ ክብሪ ዝኣትወሉ ግዜ፣ ብሞቱ ንሓይሊ ሞት ዝሰዕረሉ ግዜ በጺሑ ኣሎ ማለት እዩ። ሃሌሉያ። ስለዚ ስሙ ብሩኽ ይኹን። ኣብዚ እንታይ ዝብል ዘሎ? ገጸይ ንጸፋዕቲ፣ ጸጉረይ ንነጸይቲ ጸጉሪ፣ ገጸይ ድማ ጡፍ ንምባል ኣይመለስኩን። ገጹ ከም ዘይመለሰ፣ ገጹ ከም ዘይከወለ፣ ድሕር ከም ዘይበለ፣ ተጓእ ከም ዘይበለ ይዛረብ ኣሎ ማለት እዩ። ስለዚ ኣብዚ ጭንቁ ኸኣ የብቅዕ ኣሎ። ተፈጸመ ክንብል ከለና እዚ ነገር እዚ ኩሉ ብውሕዱ ይፍጸም ኣሎ ማለት እዩ። ስለዚ እታ ሻውዐይቲ ከኣኒ ብዓብዪ ግን እተፈጸመ ዝብል ቃል፣ ኣነ ናይ ጎይታ ስቓይ ክገልጾ ስለ ዝደለኹ እየ እምበር፣ ተፈጸመ ዝብል ቃል ሙሉእ ንምድሓን ዓሌት ኣዳም ዝምልከት ተፈጸመ ዝብል ዘሎ። ምኽንያቱ ኩሉ ምምጽኡ ንባዕሉ ሲ ንምድሓን ስለ ዝመጸ ማለት እዩ። ለተፈጸመ ክብል ከሎ እቲ ምድሓንና ሙሉእ ከም ሙሉእ ከም ዝተፈጸመ እዩ ዘመልክት ቀንዲ ማለት እዩ። ኣነ ስቓዩ ክረኣየና ስለ ዘለኹ እየ ኣምጽኤያ እምበር፣ እቲ ተፈጸመ ዝብል ዘሎ ንምድሓንና እዩ፣ ነቲ ፍቓድ ኣምላኽ እዩ ማለት እዩ። ናብታ ሻውዐይቲ ክንሰግር ኢና። እቲ ናይ መወዳእታ ዝተዛረባ ዘረባ እንታይ ይብለና? ብምሉእ ሓይሉ ንመከራ ክጸወር ድሕሪ ምጽናሕ፣ ደሓር ግን ተፈጸመ ምስ በለ ወይ ከኣ ምስ ኮነ ብሰላም ናብ ኣቦ ክኸይድ ዝብህገላ ሰዓት ከዓ መፅያ ማለት እዩ። ሕጂ ተወዲኡ እዚ ነገር ዝብለላ ግዜ መፅያ ማለት እዩ። ሉቃስ 23:46 እንተ ደኣ ርኢና ካብ ፍቕዲ 44 ጀሚረ ከንብባ እየ። ስለዚ ካብ ግዜ ሳልሳይ ሰዓት ኣቢሉ ክሳዕ ታስዐይቲ ሰዓት ኣብ ኩላታ ምድሪ ኢሉ ጸልማት ኮነ፣ ጸሓይ ጸልመተት፣ መጋረጃ መቕደስ ካብ ላዕሊ ኣብ ክልተ ተተርተረ። የሱስ ብዓቢ ድምፂ ኣቦይ ንነፍሰይ ኣብ ኢድካ ኣማዕቁባ ኣለኹ ኢሉ ጨርሐ ይብለና ማለት እዩ። ስለዚ ጎይታ የሱስ ክርስቶስ ህይወቱ ኣብ ኣቦ ከማዕቁብ ከሎ ናብ ኣቦ ብቐጥታ ነቲ ሽፍታ ኣብ ጎኑ ዝነበረ እውን እንታይ ኢሎ? ሎሚ ኣብ ገነት ምሳይ ከም ትኸውን ብሓቂ ይብለካ ኣለኹ ኢሎ ማለት እዩ። ስለዚ ብቐጥታ ናብ ገነት ከም ዝኸደ ኣብዚ ንርኢ ማለት እዩ። ኣብ ኣቦ ከም ዝዓረፈት ነፍሱ ንርኢ ማለት እዩ። ስለዚ ዝኾነ ስቅያት ከም ዘይረኣየት ሲኦል ማለት ሞት ሞት እንዲ ወይ ከዓ መቃብር መቃብር እዩ፣ ግን ከዓ ይፈላለይ ማለት እዩ። ሕጂ ናብ ዲቴይል ክኣቱ ኣይደልን። ስለዚ እዚ ኩሉ ተዛሪብና ኢና ማለት እዩ። ሕጂ ጎይታ የሱስ ክርስቶስ ኣብ መስቀል እዚ ኩሉ ስራሕ ፈጺሞ ማለት እዩ። እዚ ኩሉ ወዲእዎ። ስለዚ መስቀል እንታይ እዩ? ውዱእ ስራሕ ኣምላኽ እዩ። ውዱእ ስራሕ ጎይታና የሱስ ክርስቶስ እዩ። ኣምላኽ ወዲእዎ እዩ ማለት እዩ። ስለዚ ሃዋርያት ከዓ ጽሒፎምልና ኣለዉ ማለት እዩ። ኣርኣያ ከም ዝሓደገልና ጎይታና የሱስ ክርስቶስ ጽሒፎምልና ኣለዉ ማለት እዩ። በዓል ሃዋርያ ጴጥሮስ፣ ሃዋርያ ጳውሎስ፣ ሃዋርያ ዮሃንስ ዝኣመሰሉ ጽሒፎምልና ኣለዉ ማለት እዩ። እንታይ ኢሉ ሃዋርያ ጴጥሮስ ኣብ 2:18? ከምዚ ኢሉ፣ ነቶም ግዙኣት፣ ኣቱም ግዙኣት ኢሎም፣ ነቶም ዓመፅቲ ኸኣ እምበር ነቶም ሕያዎትን ልኡማትን ጥራይ ዘይኮነስ ብፍርሃት ዘበለ ንጎይተትኩም ተኣዘዝዎም ምስ በለ፣ ሓደ እኳ ስለ ሕልና ኣብ ቅድሚ ኣምላኽ ተዓሚፁ ጓሂ እንተተዓገሰ፣ እዚ ጸጋ ኢሎም፣ ሓጢኣት እናገበርኩም መውቃዕቲ እንተተዓገስኩም እንታይ ትምክሕቲ ኣለዎ? ሰናይ እናገበርኩም መከራ እንተተዓገስኩም ግና እዚ ኣብ ቅድሚ ኣምላኽ ቅቡል እዩ። ነዚ ኢኹም ተጸዋዕኩም እሞ፣ ክርስቶስ ከኣ ምእንቲ ኣሰኣሰሩ ክስዕቡ ኣርኣያ ሓዲግልኩም፣ ምእንታኹም መከራ ጸገበ ኢሉ ማለት እዩ። ክርስቶስ ከኣ ስለምንታይ? ኣሰኣሰሩ ምእንቲ ክስዕቡ። ኣሰር ኣሰር ናይ ምንታይ? ናይቲ ንሱ ዝሓልፎ ማለት እዩ። ስለዚ መከራ ክትጸግቡ ከኣ ኢልና ማለት እዩ። ንሱ ሓጢኣት ዘይገበረ፣ ተንኮል እውን ኣብ ኣፉ ዘይተረኸበ፣ ምስ ጸረፍዎ መሊሱ ዘይጸረፈ፣ መከራ ምስ ኣጽገብዎ ከኣ ነቲ ብቕንዕና ዝፈርዳ ነገሩ ኣሕሊፉ ሃበ ኢልና ማለት እዩ። ምኽንያቱ ጎይታሲ ኣይተኻትዐን፣ ስለ ርእሱ ፈጺሙ ተኻቲዑ ኣይፈልጥን። ሕጂ ህይወት ናይ ክርስትና ከኣ ከምኡ እዩ ማለት እዩ። ክርስትያን ስለ ርእሱ ኣይካታዕን ወይ ከኣ ስለ መሰሉ ኣይካታዕን እዩ ማለት እዩ። ሃዋርያ ጴጥሮስ ከምኡ እዩ ዝብለና ዘሎ። ወላ ጳውሎስ እውን ከምኡ ኢሉ ንሰብ ቆሮንቶስ ጽሒፍሎም ኣሎ። መሓልፎ ንስኻትኩም ምስ ትገፍዑ ትዕምጹ ኣለኹም። ከመይ ከ ዘይትዕመጹ ኢሎም። ምኽንያቱ ንሓድሕዶም ክፋረዱ ምስ ጀመሩ ሲ፣ ክካሰሱ ምስ ጀመሩ ሲ፣ ዋ፣ እንታይ ኢኹም ትገብሩ ዘለኹም ኢሎም። ዋ፣ ክርስትያናት ተባሂልኩም ትካሰሱ፣ ንሓድሕድኩም ትተዓመጹ፣ ንምንታይ ዘይትዕመጹ? ሰብ ዘይዕምጸካ ንምንታይ ኩሉ ንብረትካ ዘይወስዶ? ወላ ንምንታይ ኩሉ ንብረትካ ዘይገፈካ? ክርስትያን ስለ መሰሉ፣ ስለ መሰል ርእሱ ኣይካታዕን። ሕጂ ጎይታ ኣርኣያ ሓዲግልና እዩ ማለት። ስለ ርእሱ ኣይጣበቕን እዩ ክርስትያን ማለት። ምኽንያቱ እግዚኣብሔር ጠበቓና ስለ ዝኾነ፣ ኣምላኽ ጠበቓና ስለ ዝኾነ ማለት። እዚ ሃዋርያ ጴጥሮስ እንታይ ይብል ኣሎ? ኣርኣያ ሓዲግልኩም መከራ ጸገበ። ንምንታይ? ኣሰኣሰሩ ምእንቲ ክስዕቡ። ነቲ ዝገበሮ ንሱ ኣሰር ኣሰሩ ምእንቲ ክትስዕቡ ኣርኣያ ሓዲግልኩም ኢልና ማለት። ስለዚ መስቀል ውዱእ ስራሕ ሂብና እዩ፣ ውዱእ ስራሕ ኣምፂእልና እዩ። እዚ ተፈጸመ ኢልና ዓፂና ኢና ማለት። ናብራ ግን ኣለዎ ከዓ ማለት እዩ። ካልኣይ ናይ ዮሃንስ፣ ኣብ ዮሃንስ ወንጌል ተዳሪእና ሲ ሃዋርያ ጴጥሮስ ከመይ ከም ተምሃረ ፍቓድ ኣምላኽ ምግባር እንታይ ማለት ምዃኑ ሲ ከምዚ the hard way of learning ዝተምሃረ ሰብ እዩ ማለት እዩ። ሰለስተ ግዜ ተፍቅረኒ ዲኻ ተባሂሉ ዝተሓተ ሃዋርያ እዩ ማለት እዩ። ስለዚ ምፍቃር ንኣምላኽ ማለት እንታይ ማለት ምዃኑ፣ ብግብሪ እንታይ ምዃኑ ዝረኣየ ሃዋርያ ይፅሕፎ ዘሎ ማለት እዩ። ምፍቃር ማለት ሲ ጎይታ እንታይ ዝብሎ ዘሎ? ኣባጊዕ ምብላዕ፣ ኣባጊዕ ምሕላው፣ ዕያውቲ ምብላዕ ማለት ምዃኑ እዩ ዝነግሮ ዘሎ ማለት እዩ። ምክንያቱ ክርስቶስ ነቶም ናቱ ዘበሉ፣ ነቶም ብደሙ ዝዓደጎም ንዓኣቶም ሓድሕዶም ብፍቕሪ ክነብሩ ስለ ዝደሊ እናተደጋገፉ ክቕፅሉ እዩ ከዓ ዝደሊ ማለት እዩ። ሓደ ነቲ ሓደ። ኩሉ ሰብሲ ካብ ሓላፍነት ነፃ ኣይኮነን ማለት እዩ። ይድከም ይበርትዕ ማለት እዩ። ስለዚ ብመጠን እቲ ኣብ ኣምላኽ ቅርበት ዘለካ ጾር ኣሕዋትካ እናፀርካ ኢኻ ትነብር ማለት እዩ። ኣብ እቲ ትጉህ ሃዋርያ ኢልና ንፅውዖ ጳውሎስ እንታይ ኢሉ ኣሎ? ሮሜ 15፣ ከምቲ ጽሑፍ "ጸርፍቶም ጸረፉኻ ኣባይ ወደቐ" ዝብል፣ ክርስቶስ ድማ ኢሉ ንርእሱ ባህ ዘብሎ ኣይደለየን እሞ ኢሉ፣ ነፍሲ ወከፍና ንብጻዩ ምእንቲ ክሃንጾ ብሰናይ ነገር ባህ የብሎ ኢሉ ማለት እዩ። ምእንቲ እንታይ ክገብሮ? ምእንቲ ክሃንጾስ ብሰናይ ነገር ባህ የብሎ ክብለና ከሎ ንርኢ ማለት እዩ። ስለዚ ክርስትያን ኮንካ ንርእስኻ ምንባር ኣብ ቅድሚ ኣምላኽ፣ ኣብ ቅድሚ ኣምላኽ እዩ ዝብል ዘለኹ ሕጂ፣ ኣብ ቅድሚ ኣምላኽ ኣዝዩ ፍንፉን እዩ ማለት እዩ። ብጎይታ ኮንካ ንርእስኻ ኢልካ ጥራይ ምንባር ኣብ ቅድሚ ኣምላኽ እንታይ እዩ? ኣዝዩ ነውሪ ኣብ ቅድሚ ኣምላኽ ማለት እዩ። ብብዝሒ ድኻም ክለምዶ ኖርማል ኮይኑ ክስምዓና ይኽእል እዩ፣ ግን ኣብ ቅድሚ ኣምላኽ ግን እግዚኣብሔር ግን ይፍንፍና እዩ ማለት እዩ። ምክንያቱ ጎይታ ዝኸደላ መንገዲ ኣይኮነትን። ምክንያቱ እቲ ኣካል ክርስቶስ ንሓድሕዳ እናተገጣጠመት እያ ትዓቢ ማለት እዩ። ሓደ ምስቲ ሓደ እናተሓለለ እዩ። ብፍላይ ናይ ሃዋርያ ዮሃንስ ጽሕፈት ተዳሪናዮ ከዓኒ ቀዳማይ ዮሃንስ ምዕራፍ 3 ካብ 14 ተዳሪናዮ እንታይ ከምዚ ኢሉ፣ ንሕና ነሕዋት ኢሉ ነፍቅሮም ስለ ዝኾንና ኢሉ፣ ንሕና ነሕዋት ነፍቅሮም ስለ ዝኾንና ካብ ሞትሲ ናብ ህይወት ከም እተሰጋገርና ንፈልጥ ኢና ኢሉ ማለት። ካብ ሞት ናብ ህይወት ከም እተሰጋገርና። ስለምንታይ? ነሕዋት ነፍቅሮም ስለ ዝኾንና ኢሉ። እቲ ዘይፍቅር ግና ኣብ ሞት እዩ ዝነብር ኢሉ። ሕጂ ብዛዕባ ፍቕሪ ኮንኩን እቲ ኣርእስተይ ልክዕ ኣብያ ዘለኹ ኣብታ ጎይታ መስቀል ዝገበራ ግን ፕራክቲካል ምዃና ብኡ ገይረ ክዛዝም ደለ። ምክንያቱ ጎይታና የሱስ ክርስቶስ እንታይ ኢልና ሃዋርያ ጴጥሮስ ኣርኣያ ሓዲግልኩም ኣሎ ካ ኢልና ማለት እዩ። ወላ ጎይታ እውን እንታይ ኢሉ ንሓድሕድኩም ተተፋቀርኩም ደቂ መዛሙርቲ ምዃንኩም በዚ ክፈልጡኹም እዮም እዩ ኢሉ ማለት እዩ። ስለዚ ንሓዉ ዝጸልእ ዘበለ ኩሉ ቀታል ነፍሲ ኢሉ ማለት። ቀታል ነፍሲ ድማ ዝኾነ ኩሉ ድማ ናይ ዘለኣለም ህይወት ኣብኡ ከም ዘይትነብር ትፈልጡ ኢኹም ኢሉ። ንሱ ንህይወቱ ኣብ ክንዳና ስለ ዘሕለፈ በዚ ንፍቕሪ ንፈልጣ ኢና ኢሉ። ንሕና እውን ኣብ ክንዲ ኣሕዋት ህይወትና ክንሕልፍ ይግባኣና ኢሉ ማለት። ሕጂ እዚ መን ይጽሕፎ ዘሎ? እቲ ብፍቕሪ ዝፍለጥ ሃዋርያ እዩ ዝጽሕፎ ዘሎ ማለት ሃዋርያ ዮሃንስ። ግናኸ ዝኾነ ይኹን ጥሪት እዛ ዓለም እዚኣ ዘለዎ ከም ሓዉ ተሸጊሩ ከሎ እናረኣዮስ ድንጋጽ ዝዓጽወሉ ፍቕሪ ኣምላኽ ከመይ ኢላ ኣብኡ ትነብር? ኣቱም ደቀየ ብግብርን ብሓቅን እምበር ብቓልን ብልሳንን ኣይንፋቐር ኢሉ ክጽሕፍ ከሎ ንርኢ ማለት። ስለዚ ጎይታ የሱስ ክርስቶስ መስቀል መዓልታዊ ዝጽወር ከም ምዃኑ ኮይኑ ክዛረብ ከሎ ብካልእ ወላ ሓንቲ ክንወስዶ ኣይንኽእል ኢና ማለት። እንታይ ኢላ ኣላ? ብፕራክቲካል ክንሪኦ ከለና ስለ ኣሕዋትካ ኢልካ ምንባር፣ ምጽላይ ስለ ኣሕዋትካ፣ ምድጋፍ ንኣሕዋትካ፣ ምስ ኣምላኽ ብዝተመላለስካዮ መጠን ከኣኒ ንኣሕዋትካ ምብጻሕን ምድጋፍን እያ ማለት እዩ። ስለዚ መስቀል ክበሃል ከሎ ልክዕ ጎይታ ሸውዓተ እቲ ቀዳምነት ንሱ እዩ። እቲ ትብዓትና፣ ትምክሕትና፣ ሓይልና፣ ጽንዓትና ጎይታ ዝገበሮ እዩ። ዘይገበሮ ድማ ወላ ሓደ የለን። ናብኡ ንኽንኣቱ ግን ከምቲ ንሰብ ዕብራውያን ክጽሕፈሎም ከሎ እንታይ ኢሉ? ነታ ተስፋ ኣምላኽ ምእንቲ ክትወርስዋ ትዕግስቲ የድልየኩም እዩ ኢልዎም ማለት። ጎይታ ከዓ ንደቂ መዛሙርትኹም ኢልዎም ነይሩ፣ ንነፍስኹም ብትዕግስትኹም ክተጥርይዋ ኢኹም ይብሎም ነይሩ ማለት። ስለዚ መስቀል ትዕግስቲ ይሓትት እዩ ማለት። መስቀል ሲ ትዕግስቲ እዩ ዝሓትት። ኣብ ህይወት ክትመላለስ ከለኻ ክትቁጣዕ ትኽእል ኢኻ፣ ክትቀንእ ትኽእል፣ ክትሓርቕ ትኽእል። ዳትስ ዋይ ኢኻ ድማ ዘይኣምላኻዊ ባህሪ ክመፀካ ከሎ ኣዚኻ ኣነ ነፍሰይ ብጣዕሚ ይፍንፍና ማለት እዩ። ቅንኢ ይኹን ፅልኢ ኣብ ውሽጠይ ክመፀኒ ከሎ ክሳብ ሞት እየ ዝምነየላ ንነፍሰይ ማለት እዩ። ይጸልኣ ብጣዕሚ። ሕጂ ምኽንያት ባህሪ ኣምላኽ ስለ ዘይኮነ ምስቲ ነብስኻ ብጣዕሚ እዩ ዝጻረር። ምስቲ ሓድሽ መንነት ዝረኸብካዮ ብጣዕሚ እዩ ዝጻረር ማለት እዩ። ሕጂ መስቀል ኩሉ ግዜ ብትዕግስቲ እዩ ዝኽየድ ማለት እዩ። ክብሪ ንኣምላኽ ይኹን። ጎይታ ይባርኽኩም። ኣብዚ ክውድኤ ንእሽተይ ክንጽሊ ኢና፣ ከነመስግን ኢና፣ ኣምላኽ ክረድኣና እዚ ቃል ኣብ ግብሪ ምእንቲ ፍረ ክንፈሪ ንእሽተይ ክንጽሊ ኢና ማለት እዩ።